ሓጻር ናይ ህይወት ዛንታ ማዕረ ክንደይ ናይ ድኻታት ከም ዝኾንና። ሓደ መዓልቲ ሓደ ሃብቶም ወላዲ ንውላዱ ሓደ ሰብ ክንደየናይ ዝኣክል ድኻ ክኸውን ከም ዝኽእል ንከርእዮ ናብ ሓደ ቦታ ወሰዶ። ኣብ ትሑት ኣታዊ ዘለዎም ስድራ ድማ ዝተወሰነ ግዜ ኣሕለፉ። ድሕሪ ጻንሒቶም ናብ ገዝኦም እንትጓዓዙ ከለዉ ኣቦ ብምሉእ ኩርዓት "ማዕረ ክንደይ ድኻታት ምዃኖም ርኢኻ ዶ? እንታይ ተማሂርካ?" ክብል ሓተቶ። እቲ ቆልዓ ድማ "ንሕና ሓደ ከልቢ ኣለና፣ ንሳቶም ኣርባዕተ ኣኻልብ ኣለዎም። መሐንበሲ ኣብ ገዛና ኣለና፣ ንሳቶም ጽቡቓት ናይ ተፈጥሮ ሩባታት ኣለዎም። ለይቲ ለይቲ ኣብ ገዛና ዘብለጭልጩ ፋኑስ ኣለውና፣ ንሳቶም ድማ ደመቕቲ ከዋኽብቲ ኣለዎም። ገዛና ብመንደቕን ብሓጹርን ዝተኸበበ እዩ፣ ናታቶም ድማ ብጥዑማት ጎረባብቶምን ኣዕሩኽቶምን ዝተኸበቡ እዮም። ንሕና ምግቢ ገዚእና ንምገብ፣ ንሳቶም ካብ ባዕሎም ዘብቆልዎ ምግቢ ይምገቡ። ንሕና ዓብዪ ኢንሳይክሎፒድያ ዝበሃል መጽሓፍ ኣለና፣ ንሳቶም ግን መጽሓፍ ቅዱስ ኣለዎም" ብምባል መለሰሉ። እቲ ቆልዓ ቅጽል ኣቢሉ እውን "ክንደየናይ ዝኣክል ድኻታት ከም ዝኾንና ስለ ዘርኣኸና ኣቦይ ብጣዕሚ የመስግነካ" በሎ። እቲ ወላዲ ካብ ውላዱ ዘይተጸበዮ መልሲ ረኸበ። ካብቲ ናይ ውላዱ መልሲ እውን ብዙሕ ተማሃረ። ንስኻኸ ትመርሖ ዘለኻ ህይወት ካብ ገንዘብን ናውትን ንላዕሊ ምዃኑ ትፈልጥ ዶ? ንህይወት ሃብታም ዝገብር ገንዘብ ኣይኮነን። ሃብቲ ናይ ህይወት ዝርከብ ዝተዓደለካ ውህብቶ ኣስተማቒርካ ህይወትካ ምስ ትመርሖ ዘለኻ ህይወት ብምጥዓም ምኽኣል ምጅማር እዩ። ሎማዓንቲ ጉዕዞኻ ወይ ድማ ሎማዓንቲ ኣብ ህይወትካ ካብ ንብረትካ ንላዕሊ ውሽጣዊ ደስታ፣ ውሽጣዊ ሰላም ክስምዐካ ግበር። ማዕረ ክንደየናይ ድኻታት ከም ዝኾንና ብገንዘብ ወይ ድማ ብንብረት ህይወትና ክንዕቅኖ ኣይግባእን ብፍጹም። ብሩኽ መዓልቲ ይኹነልኩም። ሳሚ ጂ ኢንሳይት። ተወሰኽቲ ናይ ትግርኛ ሞቲቬሽን ሰብስክራይብ ብምግባር ኣባላት ስድራ ፍኖተ ልባዊ ይኹኑ።